ሰላም ከመቀኒኹም ተኸታተልቲ ቡያ ሚድያ ህዝቢ ኤርትራ ንናጽነቱ ኣብ ዘካየዶ መሪር ቃልሲ ብዘይካት ምጸላኢ ኣብ ዝግበር ኩናት ዝተፈጸመ ጅግንነታዊ ታሪኽ ኣብ ማሕበራዊ ፖለቲካውን ዲፕሎማሲያዊ መዳያት ተመዝገበ ታሪኻዊ ቅያታቱን ዘይተነግረ እምበር ዘይተገብረ ተኣምራዊ ፍጻመታት የለን። ነዚ ታሪኻዊ ቅያታት ናብ ቀጻሊ ወለዶታት ምስጋር ግቡእን ሓላፍነትን ናይ ዝሕጂ ብህይወት ዘሎ ወለዶ ከም ዝኾነ ዘማታ ኣይኮነን። كن زخونه أب بويا ميديا تاريخ تجارله حزب إيرترا كبحر بتشلفا زرستو قوام مدب كم زجمر ناز فلتيو نيكوماندو يا 10 دقائق وسيكا أبسنا صحف هاجرنا عبي أبركتوز جبرة تجارة سلمون درار سرحاتو نهزبي أبزل لاليلو حدا قطامي كم زخبل تزاري بنيرو جلهانتي هاروري هم تزوالكم أب مريحنتنا يزواو جنبار زسدم مني وضح نجاراتيو حانتجن مسن كل الناس تأساسر نجيروكم زرباي كعصر كلاتنا هم نفلت زلاق كوينو تخابا خيب كان ساحلي جن تخابا خيب كات راح يكون أما قد الناد بقى ناقرسم كايو بزح السبات إذا سوء أطري وز أنا حكم هذا مصحفي أباس 14 ساعات حاول يفيز وعالكو سوء أبو زح جزء زنتي اللغة زمان صحافون كترخبوا إيهم بزحات شعوز توقعه إذا مسلم محاور 4 تريفن سلستن الساتن وينجل عفات حبات أقوباتات أبا أي تتنكفكم قرمكم تمجل عفكابي جميرو كاب قدامي ورار قروسرناي دحريو خاليت إيدي زي عمالتيو أب قروسرناي دحري زي أغا أب سالساي ورار نقفا نسبة احنا دحريو توقسو ودينا ناي 7 شعتن صلاف عبت اتينايو اب كساد عد شروم كلته ليت حديرنا بوطولوننا شعو صلاي كابف عبت نقلبب مرسا قلبب مالتي مسمر سلازخفته بوطولوننا بوطولن 58 نت مسمر ناي بشنخ مع عميده خنبوتكو تلاقيخنا أبا أنا زهرم مالتيو زاناي مودة تفادوس كلتي أنا قاري مالتيو تحانت تقريصا تحانت غات جلعي فاتريفا حجي أبتي أنا زهرم زنبوركو أوان بزحات أزليقهم سنكولان أبجل هانت زبال بوتا تعقيبهم نيرو أو نده حزبي عقبات حزبون بتمرت صورة عن توي مسيس زقت أم كلها زقت أصنحون فلتأت وتا أو نيرو سن كلان مستأكبو تي هارور تقلت راح يكونن كما يخون تخناتات من البات غير زبلو أي سأنين سن كلنا خا أما جمري بحلفي أزيا خبادي دحريو أخيبات غيرو كبر نختل والناس حافنا يشعو بساي سياسة فوركي حج خبر بريزيدنتنا أخيبا غيرو حدا عين سور كابتم أخيبينياتات سمع ودا فوركي له نحن عين سوران قطرب صلمات ليتب صلمات أبز مريت كنقالابت إنا نوعل زلنا يلو ناي مرر زربات زاريبو ودا فرق انتاي لو سمع له زلنا يا خا ناي مزلاق واني نغركم الله 7 شعتن حوز غنو خينات زكايدلي ناي هلاوي حتي سمع له تغادالاي انصار صلا اخو واغا خلو اذا صفرون كيتتنكفت ناصنت كري زدليلو حقنا يكونات بينكم يكونن كوينات ناتو حق له عجاخا اخا تقبل سلازي اذا رخيبك زلخا عجاخا كالكايا تقصلخا اي كالكايان كتبقيخا من قششو اب كم زلنا ايوان اذا خنقبرلكا انا اذا خنفطرلكا انا خنبل نخل دينا سلازي مكتا الو تذكرمكم دحريو حادث امرات تغيرو جلهانتي هاروري يوم تزولكم شرونا نار أخايا أتودكك أفتي خنزلك دقيسك أبزي مزحال ما يجرك إخا
ክትንምንብ ናብ ነፍስኻ ትውዕል ገዛውቲ ክስራሕ ነይርዎ መጽለሊ መን ሰሪሕዎ ስንኩላን ወይ ዓይነ ስውር ናይ መጀመርያ ወራድ ማይ ኮይኑ ብጀሪካን من يملألو حدا يدو قراص أفتا عيلا خوين كلتا عين سوران يصوعو حدا بقدميت حدا بدحريت كلتا جريكان مسلا جركا أب مأخل يقربالهم العلوان يبالو يا العلوان من يمرحم بارالايز نمزي أنا ولا اتقدم عين سورة بتامون كوي يزحز تدحروا أي بعلاتا جريكان كمرحوين بهذي ما يورد عين سوران مسكداتن ما يمن يقبلنا بتن حمد حدا إيدهم قراصات أبزي أتشتشون غيرهم يهبوا يبعطوا من يندق نحن قراصات نندق في حقنا بلنا أبزي تقمطا زي أمس ملأت تطوي خانا أبزي خفت بل تقمط مس ملأت تطوي خفت بل بزي جلهانتي تناديعو تسريحو غزاوتي خمزي زبليلن تأمراتنا يزواو قنبار صوي غاي ودان مودعتات رئسي لي ازلخو كل برئسي ابرئسي كله انا سنكيلن دي ودي اندي روماي كمي كخوني زبل حزباو قنبار زي رخوبو طراي حزباو قنبار زي رخوبو درو تستخاخيل الله ززمت حدش وقو ازي تيرابي زي يصنحو مسؤو كلاس كالسب كوينا اتصنحو تامجمر يا غهرم كله شوك الله ولا ناتيون ابوز حقات امعلي له جهن وحالكم ايدلن مجمر يا شوك الله هم سلازغونه ايو بومباتات كلاشين كاب طاها زرحقوا نفسها غيتلكم دحارغن ابتم سنكلان مساتها كالي هيوت صنح بقى من فطير وزي حزباو قنبار عدمن حزباو قنبار يقني الله قال سلمون درار بزي مخنيات يكونان قنچلنا سمعناكم من ينقر زنبره من يرد زقبره سلازخونه امنا لو مدب اب غزي برتاو قال حزب ኤርትራ نمحبراوي هيوت سنكولان تغارلتي اب جلهانتي زدست استرقا حزنالكم قريبنا سلازلنا نقال تغادلاين دراسن سلمون درار مدرع ترخانا هنغبرو سلازدلناينا ادماس نايز مدب نمسفح من تحجز نبويا ميديا سبسكرايب شير لايك ناغبركم مولو تحستو ترخا جلهانتي ختكتاتلو بخبري نعدم عين سور بقلبتو سنكل بعينتو بلو القرماي كابدوب إيرتران سودانن نوست اتويلو أمريت سودان زركب بقوبوتات التخبى ستح قلقوليو وطرو هارور زعبلولو خنات أير زونن حلوف حالفو أو وصن وقتي لعلي 40 ديجري سنتيغريد مقت زمزقبلو خبابيو جالهانتي بسري مدربداو كليمو فلاي كتري صحاي كاب قبو سفرا وريدا نجل هانتي زغربت كوينو سمعكا رور مايو ترقصو مريت نابرسو مقلو تقيرو زنفس نفاس كمساتكو مرايو شلببكا نزي نبلبلاو كلمة متصوار سانا عواف كاب سفرن زر طبطب نابلا خموتا معزاب اب جل هانتي لمور ترقيو جل هانتي ايكونن دوسب انساتاتون كنبرولو زصقم بمخانو اب كبابيو ولاون كاب سوداناوያን بقوامነት ነበር ኮነ በተخبابዝም መሐላለፍ ህዝቢ አይትሪየሉን بزيكا حصرتي ቆጽል ዘይብሉ ቆጥቋጥ فوس محلاون نمسلل زبقع أوام يبلون أبزي نختنبرلو سيترف نتخباب السنتكا تحلفون على غازفتاتن ساتح قول فطرود أدام ينبرلو إلكا زي السبيو بجبوت جن جلهانتي كم منبر حزب مغان حالفو كم كولج مفلفل مويان نسنت وويان كخون زبقعن
ኣብ ታሪክ ቃልሲ ህዝቢ ኤርትራ ንጀጋኑ ስንኩላን ካብታ ኣላይነት ናብ ኣፍራይነት ብምቕያር ኣእምራዊ እምበር ኣካላዊ ስንክልና ከም ዘየለ ብግብሪ ዝተመስከረሉ ስንኩላን ብሩህ መጻኢ ከማዕዱ ዘኽኣለ ቦታ እዩ። ኣብ ብረታዊ ቃልሲ ህዝቢ ኤርትራ ህዝባዊ ግንባር ኣብ ልዕሊ ጸላኢ ናይ ደባይ ውግእ የካይድ ኣብ ዝነበረሉ መድረኽ ብርዱእ ምኽንያት ሽዑ ኣብ ልዕሊ ተጋደልቲ ዘጋጥም ዝነበረ መስዋዕትን ስንክልናን ብዙሕ ኣይኮነን። እቲ ውድብ ካብ ግዜ ናብ ግዜ ብሓይሊ ሰቡን ብዓይነትን ብዝሕን ዝውንኖ ኣጽዋርን እናተርንዐ ብምኻድ ካብ ናይ ድብያ መጥቃዕቲ ናብ ናይ ፊት ንፊት መጥቃዕቲ ኣብ እተሰጋገረሉ መድረኽ መስዋዕትን ስንክልናን ካብ ትቕድሚኡ ዝነበረ ክብርክት ባህርያዊ እዩ። ኣብቲ ግዜ ኣብ ዓውደ ውግእ ኾነ ኣብ ዝካየድ መጥቃዕትታት ዝውግኡ ተጋደልቲ ድሕሪ ዝግበረሎም ሕክምና ስንክልና ምስ ዘጋጥሞም ነናብ ሓይልታቶም ተመሊሶም እዮም ዝእለዩ ነይሮም። ሓያሉ ከተማታት ሓራ ድሕሪ ምውፀን ኣብ ከረን ኣብ ዝተኻየደ ኣኼባ ፖለቲካዊ ቤት ጽሕፈት ህዝባዊ ግንባር ስንኩላን ተኣለይቲ ዘይኮነስ ብዘይ ሓገዝ ካልእ ሰብ ነፍሶም ክኢሎም ህይወቶም ዝመርሕሉ ኩነታት ክፍጠረሎም ንዝክውን ንምግባር ድማ ስንኩላን ነፍሶም ንክኽእሉ ከከም ዓይነት ስንክልንኦም ዝምባሊኦምን ስልጠናታት ክወስዱ ከም ዝወሰነ ብመንገዲ ስውዕ ሓመድ ስዒድ ባርህ ተገሊጹ። እቲ ውሳነ ዓብዪ ኣቓልቦ ስለ እተውሃቦ ድማ ኣብ ከተማ ናቕፋ ማእከል ስልጠና ስንኩላን ተዳልዩ ናይ ገዛእ ርእሱ ጀነሬተር ተኣታትዩሉ መስመራት ኤሌክትሪክን ማይን ተዘርጊሑ መደቀሲ መመገብን መምሃርን ክፍልታት ኩሉ ምስ ተዳለወ ኣብ ወርሒ 8 ናይ 1978 ጥርናፈ ስንኩላን ናብ ሓደ ማእከል ተጀሚሩ። ኣስታት ሱሳ ስንኩላን ንቐዳማይ ዙር ስልጠና ካብ ከረን ናብቲ ማእከል መሰልጠና ኣትዮም። እቲ ሽዑ ነቶም ስንኩላን ክወሃብ መደባት ወፂሉ ዘድሊ ቅድመ ምድለዋትን መምህራንን ተዋዲድሉ ዝነበረ ዓውድታት ስልጠና ሕርሻ፣ ሕክምና፣ ሕሳብ፣ ቴክኒክ፣ ጽርበት ዕንፀይትን ሓፂንን ዘጠቓለለ እዩ ነይሩ። ስንኩላን ኣብቲ ማእከል ምስ ኣተዉ መዓልታዊ ጽዑቕ ፖለቲካዊ ትምህርቲ እናተውሃቦም ፍሉይ ናይ መግብን ሕክምናን ክንክን እናተገብረሎም ነቲ ስሩዕ ሞያዊ ስልጠና ክጅምሩ ሎሚ ጽባሕ እናተባሃለ እንከሎ ኣብ መንጎ ቀዳማይን ካልኣይን ወራራት ደርግ ኣርኪቡ። በዚ ምኽንያት እቲ መደብ ስልጠና ብዝተሓንጸጸሉ መደብ ካብ ምቕጻል ተጐናዲቡ። እቲ ወራራት እናቐጸለ ምስ መኻዱ ድማ ብዝሒ ስንኩላን እናወሰኸ ክኸይድ ጀሚሩ። ዘይከም ናይ ቅድሚኡ በቲ ወራራት ዝሰንከሉ ተጋደልቲ ድሕሪ ሕክምና ኣብ ክንዲ ናብ ሓይልታቶም ዝምለሱ ናብ ናቕፋ እናተልኣኹ ንስንኩላን ኣብ ሓደ መዕቆቢ ናይ ምትእኻብ መስርሕ ይካየድ ስለ ዝነበረ ቁፅሪ ስንኩላን ኣብ ናቕፋ እናወሰኸ እዩ ዝኸይድ ነይሩ። ወራራት ጸላኢ ንሓየለ ምስ ከደ ንናቕፋ ዕላማ ዝገበረት ጽዑቕ ደብዳብ ነፈርትን ከቢድ ብረትን ይካየድን ቦምባታት ጸላኢ ኣብ ናቕፋ ይዓልብን ስለ ዝነበረ ከምዚ ዓይነት ተኣፋፍ ቦታ ንዕቑባ ስንኩላን ውሕስነት ዘይብሉ ከም ዝኾነ ምስ ተረጋገጸ ኩሎም ናይ ሽዑ ስንኩላን ዓየት ናብ ዝተባሃለ ውሕስ ቦታ ግዒዞም። ኣብ ዓየት ንገለ ዋርሕ ምስ ጸንሑ ድማ እቶም ከም ብርቱዕ ማህረምቲ ርእስን መልመስቲ ኣካላትን ዝኣመሰለ ከቢድ ስንክልና ዘለዎም ንፖርት ሱዳን ክለኣኹ ከለዉ እቶም ዝተረፉ ንዝበለጸ ውሕስነት ካብ ዓየት ኣብ ውሽጢ መሬት ሱዳን ናብ ዝርከብ ጀልሃንቲ ዝተባሃለ ቦታ ግዒዞም። ብዘይካ ስንኩላን ኣብ ፍልፍል ሰለሙና ዝነበረ ብንዳ ህዝቢ ዝፍለጥ መብዛሕትአን ኣዴታት ምስ ደቀን ተዓቑበናሉ ዝነበረ ማዓስከር ንውሕስነቶም ፈለማ ናብ ደብዓት ምስ ገዓዘ ምስ ብቕጻል ወራራት ጸላኢ ንዝበለጸ ውሕስነት ናብ ጀልሃንቲ ክግዕዝ እንከሎ ቤት ትምህርቲ ሰውራውን ብተመሳሳሊ ፈለማ ናብ ዓራግ ቀጺሉ ናብ ጀልሃንቲ ግዒዙ። ከምቲ ኣቐዲሙ ዝተገልጸ ጀልሃንቲ ሰብ ብጸገሙ እምበር ርህይዎ ወይ ረድዩ ዝነብረሉ ቦታ ኣይኮናን። ኣብቲ እዋን ጀልሃንቲ ዋላ እኳ ናብራ ኣጸጋሚ እንተኾነ
ንምዕቆብ ህዝብን ስንኩላን ክኸውን ዝተመርጸሉ ቀንዲ ምኽንያት ካብ መጥቃዕቲ ነፈርቲ ውግእን ደብዳብ ከቢድ ብረትን ጸላኢ ዝረሓቐ ብምዃኑ ብዘተኣማምን ውሕስነቱ እዩ። ህዝባዊ ግንባር ኣብ ምምካት ወራራት ጸላኢ ተጸሚዱ ስለ ዝነበረ ከምቲ ኣብ ናቕፋ ዝገበሮ ኣብ ጀልሃንቲ ንምዕቆብ ስንኩላን ዝኸውን ገዛውትን ካልእ ትሕተ ቅርጽን ከዳሉ ዝሕሰብ ኣይነበረን። ኣብቲ እዋን ንህዝባዊ ግንባር ማዕረቲ ወራር ጸላኢ ንምምካት ዘካይዶ ዝነበረ ምርብራብ ኣሻቓሊ ዝነበረ ሕቶ ስንኩላንን ህዝብን ግዳይ ደብዳብ ጸላኢ ካብ ምዃን ናብ ዝድሕንሉ ውሕስ ከባቢ ምግዓዝ እዩ ነይሩ። እዚ ክግበር ምኽኣሉ ድማ ሓደ ርፍታ እዩ። እቶም ስንኩላን እውን ብርዱእ ምኽንያት ትሕተ ቅርጺ ዝተማልኣሉ መዕቆቢ ክጸንሖም ትጽቢት ስለ ዘይነበሮም እቲ ዘሎም ማራጺ መነባብሮኻ ብጽፍርኻ ምምሕያሽ ምዃኑ ብኣጋ ይፈልጡ ነይሮም እዮም። ጀልሃንቲ ክዳንካ ዘደርቢ ሃሩር ዝዓብለሉ ኸባቢ እኳ እንተኾነ እቲ ሓደ ጽቡቕ ነገሩ ነቲ ኸባቢ ሰንጢቑ ዝሓልፍ ዛራማይን ቀደም ጥልያን ከም ዝኹዓታ ዝንገረላ ዘይነጸፍ ማይ ዘለዋ ዒላን ምህላው እዩ። ማይ ህይወት እዩ ክበሃል ከሎ ልክዕነት ናይዚ ኣባሃላ ጐሊሑ ዝረኣየካ ኣብ ጀልሃንቲ እዩ። ሳላ ህላወ ጽሩይን እኹልን ማይ ከባቢኻ ማይ እናነብነብካ ብምስሓል ኣካላትካ ብምሕጻብ ልዕሊ ኹሉ ነናሻዕ ዝመላለሰካ ጽምእ እናርወኻ ህይወት ንምቕጻል ምስ ባህሪ ትቃለስ። ስንክልና ብዙሕ ዓይነቱ ትሕቲ ብርኪ ወይ ልዕሊ ብርኪ፣ ሓደ እግሩ ወይ ክልተ እግሩ ዝተቖርጸ፣ ሓደ ኢድን ሓደ እግርን ዝተቖርጸ፣ ዑረት ሓደ ዓይኒ ወይ ክልተ ዓይኒ፣ ንዓንዲ ሕቖ ወሲካ መልመሲ ዝተፈላለየ ኣካላት፣ ማህረምቲ ርእስን ካልእን። ከምዚ ዓይነት ስንክልና ዘለዎም ተጋደልቲ ካብ ዓየት ናብ ጀልሃንቲ ምስ ኣተዉ እንትርፎቲ ደኒንካውን ጽላል ዘይትረኽበሉ ምስ መሬት ለጊቡ ዝበቖለ ሓጸርቲ ቖጥቋጣት ካብቲ ምድሪ ከይረፈደ ክልብልበካ ዝጅምር ፀሓይ ዘጽልልሉ ዳስውን ኣይጸንሖምን። እቲ መነባብሮኻ ብጽፍርኻ ዝብል ቴማ ኣብ ግብሪ ክውዕል ዝጀመረ እምበኣር መጽላሊኻ ካብ ምስራሕ እዩ። ገዛ እኳ እንተተረፈ ብውሑዱ ጽላል ክስራሕ ግድን እዩ ነይሩ። እንተኾነ ጀልሃንቲ ንመስርሕ ዳስ ዘድሊ ኣእዋምን ኣቝጽልቲ ወይ ሳዕሪ ዘይተዓደለ ብምዃኑ ብቐሊሉ ዝስራሕ ኮይኑ ይተረኽበን። እዚ ኣይተረኽበን ኢልካ ዝስግር ኣይኮነን። መጽለሊ ሓደ ካብ መሰረታውያን ጠለባት ደቂ ሰብ ስለ ዝኾነ ግድን ክስራሕ ነይርዎ። ድሕሪ ናይ ሰዓታት ጉዕዞ ካብ ጐላጉል ጀልሃንቲ ኣዝዩ በሪኽ ከበሳዊ ክሊማት ዘለዎ ገሄተብ ዝበሃል ታባሎ። ዝባን ገሄተብ ዝተፈላለያ ከም ሰስሓ ዝኣመሰላ እንስሳታትን ከም ጽሕድን ኣውልዕን ዝኣመሰለ ዕሙራት ኣግራብን ዝውንን ከባቢ እዩ። ታባ ገሄተብ ኣብ እግሩ ኾይንካ ጫፉ ኣንቃዕሪርካ ትጥምቶ ተሪር ዓቐብ ብምዃኑ ብእግርኻ ንምድያቡ ንጥዑይ እውን ዝፈታተን ብምዃኑ ስንኩላን ናብኡ ደይቦም ኣግራብ ቆሪጾም ተሰኪሞም ክምለሱ ይኽእሉ እዮም ኢልካ ምሕሳብ ካብ ክውንነት ወፃእ እንተመሰለ ዘገርም ኣይከውነን። ኣማራጽ ስለ ዘይነበረ ግን ነቲ እንተተበጊስካ ዘይከኣል የልቦን ዝብል ጭራሆ ህዝባዊ ግንባር ዓጢቑ ሓሳብ ልቡ ከየስመረ ድቃስ ዘይረክብ ስንኩል ተገዳላይ ታባ ገሄተብ ንምሕኳር ኣይኣገሞን። ነቲ ታባ ንምድያብ መሓውር ዝባን ምስ ደየብካ ድማ ነቲ ግራብ ንምቑራጽን ኣብ እንግዳዓኻ ተሰኪምካ ንምጉራቱን ኣእዳው ክህልወካ ግድን እዩ። ነዚ ኣብ ግምት ብምእታው እቶም ኣብዚ መደብ ከከም ዓይነት ስንክልንኦም እጃሞም ከበርክቱ ይኽእሉ እዮም ዝበሃሉ ብመን ሕራይ ንገሄተብ ተበጊሶም ገለ ሓደ እግሮም ተቖርጹ፣ ገለ ሓደ እግሮምን ሓደ ኢዶምን ዝሰኣኑ ብምርኩስ ሙሉእ መሓውር ሃልይዎም ዝጸመሙን ካልእ ተመሳሳሊ ዓይነት ስንክልና ዘለዎም ስንኩላን ተጋድልቲ ስንቆም ቋጺሮም እቲ ዘይብዳህ ዝመስል ዝነበረ ታባ ስንክልንኦም ከበድሆም ደይቦሞ ኣብኡ ካብ ክልተ ቅነን ላዕሊ ንመስርሒ ገዛ ዝተመርጸ እዋም ክቖርጹ ድሕሪ ምቕናይ እናተጣበቡ ኣጉናድ ተሰኪሞም ነቲ ሃውብ ዝበለ ጸድፊ ወሪዶም ኣብ ጐልጐል ከብጽሕዎ ምኽኣሎም ኣብቲ ስራሕ ንዘይተሳተፈ ዘደንጽዩ። ብኸምዚ ኣገባብ ተጓሪቱ ዝመጸ እዋም ጀልሃንታ ኣትዩ። ዝተርፍ ህንጸት ዳስን ገዛውትን እዩ። ምስራሕ ገዛ ዘርከበ ዝዋሳኣሉ ይኮነን።
نفسو زغالة طبابن مويان حتت كم بعل حد أقروم لعلي بركستو أرسو قرماي تسفازقن مراح قانتا زنبرة ولد براخن كالوت زيت تقصن مرسعات ندقت نيروم قال كم بعل إساء سامسوم ودقلن كالي بخواندز فلت برهان مكيلن كالوتنز أمسلو نعمن داق أفافنوت زنبروم دما كم إراب إنا نتأرون بزاقرم كالطافن طبابن أسكالان ناورون ناريبون أبتسرح بنطفت كابستواسو يوم استرفو انتلا يدك انستيو خيترفا امنن چقان نقبلو حيال وفراو ماتو تخايدو أبسرح زي الساتف وادا حدا سبون عنا بران أوشت تسنكل حيال ناود الدرمان فالسلازلو دحان نسغا برتعو ما زيتي سلازلكا خوفبل إلكايو زسمعا كايلن أوشت أبالات حانت قانتات راي زي كونه أبتن قانتاتات نحاد عنانون حيال ناود الدرمان فالزفترو قدوس كن نيرو حانت قانتا أوشتا فلي نقرن تميزا كالي قانتا سلاها سديدا نتحدش مهزو تصنعمو كومو ويون نعوز نعق كاوز بلس مهزو تسنع إذا منفس زي أب كل تسنكل كم بهالي سلا سرس أمبار أب هنسات أبايتي چكا زي تكا زي كوعد زي لمس زي وكر زي مهار تماهيرو زي مهراي نبران ولون بعل حاد إيد باتحانتي إيدو لعلا عقم زخون أمني يسكم نيرو نعمن داء كألت زي نبروم ولون بعل حاد إيدن حاد إقرن بملنكينو أغاوح النافن قلو نمسرتن من دقن كم السما معكيرو الناس أربو يقربو اتزقرم إقرم استقرصو بمركوس الناخدو كلت داوم السانو بمحورم إنا تنكساقسو نتو مني ويتشكات تسكمو عين سوران نامرحو بب مدايم أبتو فرا لعول الجام يبركتو من باروميو عين سور بقلبتو سنكل بعينتو إنا تملال أمالتيو حكمنا خسر راخلو ندغتي سنكلان تحقا قستي مالت مينو على دما أبت خباب زنبرو سمول أكالات نيروم بزي أقرام هونتات اتابدو زنبرت جلهانتي بداسات أبايتن أدراشاتن كتعمر كزي وصدلان اتداسات زبال زلو بقدام أوام تتخيلو بوصلتي مستمسقة وشتو بچك أزلباتيو اتي أبايتن أدراشاتن دما ملو بملو بأمانن بناي چكا بليكوتن استنركعيو وشتاو منادق نايت أدراشاتن أبايتن بستفلالي حبرتاتن نقالتسن صنعاتن هزب إرترا زتبابعن نجقنتن توفاينتن تقرالاي زن صبارقن شرحوتاتن زوك أبا نمرأيو باتاس فتريو أمان جلهانتي بسر كتور رسني تقاسلو سحر الرئيز مسل سنكولان تقارلتي صفحت أمان إنا مرسو لماس كمسخون دحر مقبار قبل عليو استفلالي فيدلاتن حنصاصاتن إنا وقرو سئلتاتن شرحوتاتن بمقراز سرحو وزنبرو حادا خابتي توشت أو فالنايت أبايت زوك أبزنبرة نمرأيو هننزبل سنة أباباو سرحاتي نيرو بسي أقبابيون بقر أبجلهانت زنبرة بيت صحفات حكمنا الدراشات منبر قانتاتاتن كالوت وهبتا أقلقلوت أبايتن كهناس زغالة مهناس أبايت مستزازمة أتوم ملو أكالات هالليوم نايزن سأقام زنبروم قال فتسيما مستلكوتو قال دما قرب السمعو أبتو منن طحنان تمديبهم أب مسعانن من رقافن كالب لعلا بركتوني روام أب جلهانت زنبرو السنكولان أب كل التعبيت قجل استطرنو في أمنيرم لعلاين تحتاين كافتريا دما يفلطو نيرم تحتاي كافتريا نفس وكف كابسوسا كساب 7 أبالات زلو وشوعات تقانتاتات لعلاي كافتريا دما 6 تقانتاتات نيران نتي حوز تفق كاب 45 كساب 48 ديجري سنتيغريد زمز قبلو كليما نمن نبابرو خايل كاب بعلخا التاقودو حو توسيخوو مقبلنا نبعلنا قودا حو دبسو زبل اتي زبرت أبدويو
ንምግብና ኣብ መዓልቲ ሓንቲ ጋንታ ትወፅእ ብማእከላዊ ገምጋም 65 ኣባላት ንዘለውዎን 7 ጋንታታት መግቢ ናይ ምድላው ሓላፍነት ኣለዋ ነቲ ብርቱዕ ዋዒ ተጻዊርካ ንኣስታት 500 ሰባት ዝኣክል እንጀራ ክስንክትን ፀብሒ ክሰርሕን ዘይፅንቀቕ ዓቕልን ተጻዋርነትን ዝሓትት ጽንኩር ዕማም እዩ ዋላ እኳ ንምድላው ኣድካሚ ይኹን እምበር ዝምስገን ቀረብ መግቢ እዩ ነይሩ ህዝባዊ ግንባር ቀዳምነት ንስንኩላን ዝብል መርገፂ ስለ ዝነበሮ ፀባ ካብ ምስታይ ሓሊፉ ክሳብ እናርጋእኻ ኣብ መኣዲ ይቐርብ ነይሩ ዓደስ ካብ ካልኦት ብዝሓሸ ኩነታት ይመጽእ ክሳብ ኣብ ገለ እዋን ጥሑን ዓሳ ዝቕርበሉ ግዜ እውን ነይሩ እዩ እቲ ከባቢ ኣኻውሕን ኣእማንን ዝበዝሖ ፀፋር ኣብ ርእሲኡ ድማ ንሕርሻ ዘይተባብዕ ሓመድ ዘለዎ ይኹን እምበር እቶም ንባህሪ ናብ ረባሕኻ ኣብ ምቕያር ዝፅዕቱ ዝነበሩ ስንኩላን ከውሒ ፈንቂሎም ኣእማን ጸሪጎምን ነቲ ዝርከቦ ሓመድ መድሚዶም ናይ ማይ ጸገም ስለ ዘይነበሮም ጀርዲን ብምድላው ከም ኣሕምልቲ ኮመደረን ጉዕ በርበረን እናፍረዩ ዝተመጣጠነ ምግቢ ይረኽቡ ነይሮም እዮም ጀልሃንቲ ብዘይናይ ጾታ ኣፈላላይ ንኹሉ ዝፈታተን እኳ እንተኾነ ባህርያዊ ስነ ህይወታዊ ፍሉይነተን ተወሲኽዎ ንደቂ ኣንስትዮ ካብ ደቂ ተባዕትዮን ላዕሊ ዝጸንከረ ነይሩ እዚ ኮይኑ ግን እተን ማዕረ ደቂ ተባዕትዮ ኣሕዋተን ኣብ ዓውደ ኹናት እናተረጋረጋ ንጸላኢ እናርዓዳ ዝሰንከላ ደቂ ኣንስትዮ ንሕሰብ መነባብሮ ጀልሃንቲ ኢደን ኣይሃባን ኣብ መግብና ኣብ ጽሬት ከባቢ ኣብ መደብ ትምህርቲ ኣብ ስፖርታዊ መደባት ኣብ ስነ ጥበባውን ኢደ ጥበባውን መዳያት ኣዝዩ ንጡፍ ተራ ነይርወን ምርዓ ኣብ ዝተፈቕደሉ መድረኽ ስንኩላን አንጻር ጾታ ኣብ ሓድሕዶም ዝመስረትዎ ዝምድና ናብ ምርዓ ዝበጽሑ ነይሮም እዮም ብዙሓት ዳ ኣይኮናን እምበር ዝወለዳውን ነይረን ሓንቲ ካብእን ስዕዲ ዝተባህለት በዓልቲ ቤቱ ንኢዮብ ኣምሓራ እያ ስዕዲ ክልተ ዒንታት ሰኣነት ዓይነ ስውር ክነሳ ህይወታ ኣብ ምምራሕ ካብተን ሰብ ክልተ ዒንቲ ብጾታ ትሰንፍ ኣይነበረትን ስዕዲ ንነብሳ ልዕሊ ዓቕመይ እንተዘይኮይኑ ኩሉ ግዜ ብሰብ ክምራሕ ይብለይን ዝብል ኒሕ ዝዓጠቐት ሓቦኛ ብምንባራ ንነብሳ ካብ ጽግዕተኛነት ሓራ ንምውፃእ ትበላሓቶ ዝነበረት ጥበብ ኣብ ጀልሃንቲ ተፈታዊትን ክብርትን ክትከውን ኣኺልዋ ስዕዲ ካብ ገዛ ናብ ምሕፀቢ ክዳውንቲ ካብ ምሕፀቢ ክዳውንቲ ናብ መስጥሒ ከምኡ ድማ ናብ ዓይኒ ምድርን ካሊእ መዓልታዊ ናብ እትመላለሰሉ ከባቢታት ብቀዋሚ ገመድ ኣተኣሳሲራ ንሓድሕዱ ከም ዝራኸብ ምስ ገበረት በቲ ገመድ እናተመርሐት ብዘይ መራሒ ነብሳ ኽኢላ ዕማማታት ተሳልጥ ዝነበረት ኣብነታዊት ተጋዳሊት እያ ስዕዲ ሓንቲ ካብተን ክልተ ኣብ ጀልሃንቲ ዝወለዳ ስንኩላን እያ እቲ ቀደሙን ጽንኩር ዝኾነ ናብራ ጀልሃንቲ ምስ ስንክልና ምዕባይ ቆልዓ ተደሪብዎ ማዕረ ክንደይ ኣጸጋሚ ከም ዝኾነ ንምግማቱ ኣያጸግምን ንእኹል ሰብ ዘሰክሕ ክሊማ ጀልሃንቲ ኣብ ምዕባይ ዕሸል ኣዝዩ ሓደገኛን ኣጸጋምን ከም ዝኸውን ዘጠራጥር ኣይኮነን ስዕዲ ንዕሸል ወዳ ከተጥቡ ግድን እዩ እንተኾነ ብሰንኪ ከባብያዊ ክሊማ ካብቲ ከምእቶን ዝረሰነ ኣካላት ስዕዲ ዝወፅእ ጸባጡብ ካብ ፍርሑ ማይ ፈሊኻ ዝርአ ብዘይምዃኑ ቆልዓ ክጠቦ ዝኽእል ኣይነበረን ግድን እንተጠበቦውን ጥዕናዊ ጸገም ከስዕበሉ ስለ ዝኽእል ሓደ ነገር ክግበር ነይርዎ እዚ ዝሓርበቶ ኢዮብ ኣምሓራይ ህፃን ወዱ ብህይወት ክቕጽል እንተኾይኑ ጥባዲኡ ብንቡር ኩነታት ክጠበሉ ዝኽእሎ ሜላ ክጣበብ ነይርዎ ኢዮብ ከም ረጂ ብቕርፂ ጡባደ ካብ ቆርበት ተሰርሐ ከረጢት ሰፊዩ ምስ ኣዳለወ ዝሑል ማይ ይመልኦ ስዕዲ ዝረሰነ ጥባታ ናብቲ ዝሑል ማይ ዝመልአ ረጂ ዝመስል ከረጢት ኣእትያ ከተስሕሎ ድሕሪ ምጽናሕ ቆልዓ ጸባ ኣብ ዝደልየሉ እዋን ካብቲ ማይ ኣውፅያ ዝዝሓለ ጸባ ተጥብዎ እዚ ነቲ ኣጸጋሚ ውሁብ ኩነት ምሳኻ ናብ ዘሳኒ ኩነት ንምቕያር ይካየዱ ካብ ዝነበሩ ኣደነቕቲ ምህዞታትን ተበላሕትነትን ሓደ መርኣያ እዩ
ስንኩል መንበር አባይቱ ብጽፍሩ ሃኒጹ ኩነታት ምግብኑ አመሓይሹ በተዘማዲ ቅሱኑን ርጉኡን ህይወት ክመርሕ ጀሚሩ ምግብና ወሰድካ ብዘይ አካላዊ ምንቅስቃስ ንነዊሕ ግዜ ኮፍ ምባል ጥዕናዊ ጸገማት ከስዕብ ስለ ዝኽእል ንአካላዊ ምንቅስቃስ ጥራይ ዘይኮነ ብወቢሉ ድማ መዘናግዒ ስለ ዝኾነ ኣብ ጀልሃንቲ ዝተፈላለየ ዓይነት ስፖርት ተኣታትዩ ነይሩ ሓደ ካብኡ ኩዕሶ እግሪ ነይሩ ኩዕሶ እግሪ ክተኣታቶ እንተኾይኑ ፈለማ መጻወቲ ሜዳ ክህሉ ኣለዎ እቲ ታባ ገህተብ ሓኺሩ ብዘምጽኦ ኣግራብ ኣባይ ተሃኒጹ ንጀልሃንቲ ካብ ጸምጸም ምድረ በዳዊ በረኻ ናብ ዕምርቲ ዓዲ ቅይር ዘይተጸገመ ስንኩል ተጋዳላይ ኣብ ምድላው ሜዳ ኩዕሶውን ነተመክሮ ዝደርዓሉ ተባላሕትነት እዩ ተጠቒሙ ዓይነ ስውሩ ቆራጹ ጸማሙ ኮታ ኩሉ ምምስ ዓይነት ስንክልንኡ ብዘማዕበሉ ጥበብን ሜላን ዝተውሃቦ ዕማም ብዘይተጉላባነት ንምዕዋት ሓርኮትኮት ይብል ዋላ እውን ከም በዓል ሽዑ ኮሚሽነር ጋንታ ዝነበረ ሓደ እግሩን ሓደ ኢዱን እተቖርጸ ፀሃይ ሃብተ ወዲ ዓላዊ ዝኣመሰሉን ክልተ እግሪ ዘይብሎምን ከይተረፉ ኣብቲ ከውሒ ኣእማንን ጸጸርን ዝበዝሖ ከባቢ ብፍሕኽ ፍሑኽ ኣእማን እናፈንቀሉን እናኣረዩን ጠፍረርያ ብዝተባሃለ ጸፋር ገረብ ደቀቕቲ ጸጸር እናጸረጉን ብዘካይዶ ሓያልን ዘይተሓለለን ጻዕሪ ሜዳ ኩዕሶ እግሪ ጥራይ ዘይኮነ ደረጁ ዝሓለወ ሜዳታት ኩዕሶ ሰኪዔትን ቮሊቦልን ተሰሪሑ ብዘይካዚ ኣብቲ ናይ መዘናግዒ ኣዳራሽ ከም ሰደቓ ቴንስ ዳማን ካልእን ዘጠቓለለ ጸወታታት ዝካየደሉ መሳለጣታት ተዋዲዱ ነይሩ ስፖርት ኣብ ውሽጢ ስንኩላን ሓያል ናይ ተወዳዳርነት መንፈስን ተፈታውነትን እዩ ነይርዎ ጋንታታት ካብ ውሽጠን ከም ዝምባሪኦምን ክእለቶምን ኣባላት እናሓረያ ኣብ ዝተፈላለየ ዓይነታት ስፖርት ዝሳተፉ ጋንታታት ስፖርት መሰቆማ ኣብ መንጎ ጋንታታት ሓያልን ሰሓብን ግጥማት ይካየድ ነይሩ ካብ ኩልን ጋንታታት ተሓርዮም ድማ ሓንቲ ዓባይ ጋንታ ቆይማ እዛ ጋንታ ናብ ሓይልታት እናኸደት ምስ ካልኦት ብዘይ ስንኩላን ኣባላት ዝቆማ ጋንታታት ግጥማት ከተካይድ ኣብ እትኽለሉ ደረጃ በፂሓ ነይራ ኣብ ኩዕሶ እግሪ ከምኒ በዓል ቆራጽ እግሩ ሓያል ሓላው ልዳትን ባስኬትን ዝጻወት ብርሃነ ዕሸል ቆራጽ ኢዱ ዮሴፍ በዓል ሓይልን ገዛ እምባየን ገለ ካብቶም ብዙሓት እዮም ንቮሊቦልን ባስኬትቦልን ብዝምልከት ድማ በብደረጅኡ ናይ ቆራጻት ናይ ሓውሲ ቆራጻት ናይ ደቂ ኣንስትዮ እናተባሃለ ሓያሎ ጋንታታት ቆይመን ኩሉ ከከም ዓቕሙን ዝምባሊኡን ይሳተፎ ነይሩ ብዘይካዚ ከም ጉያ እግሪ ዝላ ኣክሮባትን ካልእን ዘጠቓለለ ዝተፈላለየ ዓይነታት ኣትሌቲክስ ብውዕውዕን ማራኽን መንፈስ ይካየድ ነይሩ ብዘይካ ስፖርት ባህላዊ መደባትን ስነ ጥበብን ኣካል ማሕበራዊ ህይወት ናይቶም ንጀልሃንቲ ዝደኮኑ ስንኩላን ተጋድልቲ እዩ ጀልሃንቲ ድሒሮም ብደረጃ ሃገር ህቡባት ክኾኑ ዝኽኣሉ ሓያሎ ደረስቲ ዜማታትን ግጥምታትን ሰኣልትን ቀባእትን ዝፈረዩላ ስለ ዝኾነት ምስ ኮሌጅ ትዳረግ መፈልፈልት ሞያውያን ኢሎም ዝሰመይዋ ውሕዳት ኣይኮኑን ሰኣላይ ወይ ቀባኣይ ርሳስ ብራሽን ካንቫስን ማለት ረቂቕ ቴንዳ ዝመስል ንመስኣሊ ዘገልግል ዓለባ የልዮ ኣብ ጀልሃንቲ እሞ እዚ ኩሉ ካበዩ ክርከብ እዝን ካልኦት መሳለጥታትን ኣይተረኽበን ተባሂሉ ግን ስነ ጥበባዊ ስርሓት ኣይተጎናደበን ከም በዓል ኤድዋርዶ ኣርኣያ ዝኣመሰሉ ሰኣልቲ ንመወፅ ከም ብራሽ መትሓዝ ሓርጭ ከረጢት ድማ ከም ካንቫስ እንዳተጠቕምዮም ዝስእሉን ዝቐብኡን ነይሮም መትሓዝ ሓርጭ ከረጢት ኣዝዩ ረቂቕ ኣብ ርእሲኡ ድማ ከም መንፊት ቀለም ዘዝሩቕ ስለ ዝኾነ ንቅብኣ ዝጠዕማ ኣይኮነን ተባላሓትነት መለለይኦም ዝገበሩ ስንኩላን ተጋድልቲ ግን ካብ ከባቢኻ ዝደለኻዮ ኩሉ ክስናዕ ከም ዝኽእል በብዙሕ ኣጋጣሚታት ተሞኪሮምሉ ስለ ዝኾኑ እዚ ኣይኣገሞምን ነቲ ኸረጢት ስፌቱ ፈቲሖም ብምዝርጋሕ ብማይ ናብ እተበፅበፀ ጸባ ድሕሪ ምእላኽ ሰጥ ኣቢሎም ኣብ ፀሓይ ብምስጣሕ ባዕሎም ዝሰንዕዎ ካንቫስ እንዳተጠቕሙ ይስእሉን ይቐብኡን ተስፋ ዓለም በዓል ወዲ ፖሊስ ተስፋይ ረመጭ ሙሴ ስገዶም ሙሉጌታ ገለ ካብቶም በዚ ንስነ ጥበብ ምቹእ ዘይከወነ ሃዋሁ ሓሊፎም ዓበይቲ ስነ ጥበባውያን ክኾኑ ዝበቕዑ ፍርያት ጀልሃንቲ እዮም ኣብዚ እዋን ብደረጃ ሃገር ስሙያት ካብ ዝበሃሉ ዓበይቲ ደረስቲ መብዛሕትኦም ጀልሃንቲ ዝኮስኮሰቶም እዮም
በዓል ስውእ ኢሳያስ ጸጋይ፣ ሰለሙን ድራር፣ ሰለሙን ፀሃዬ፣ ኣስመሮም ጸጋ ብርሃን፣ ወዲ ሰለሙን፣ ወዲ ጊለን፣ ብሩኽ ሃብተ ሚካኤልን ውሕዳት ካብቶም ብዙሓት ንስነ ጥበብ ካብ ጀልሃንቲ ጀሚሮም እናማዕበሉ ናብ ዝለዓለ ደረጃ ዘብጽሑ ስንኩላን ስነ ጥበባውያን እዮም። ንባህላዊ ንጥፈታት ብዝምልከት ካብተን ዝምባልን ተውህቦን ስንኩላን ንምልላይ ብደረጃ ጋንታታት ምሸት ባህላዊ መደባት እናተዳለወ ዝደርፍ ይደርፍ፣ ብዝርካቡ ናይ ሙዚቃ መሳርሒ ንዋጣ ዝዋጢ፣ ንኽራር ዝኽርር ኩሉ ከከም ዝምባልኡ ይሳተፍ። ካብኦም ኣንፈት ዘርአዩ እናተለለዩ ምስቶም ብተመሳሳሊ መስርሕ ካብ ካልኦት ጋንታታት ዝተለለዩ ይወዳደሩ። መወዳእትኡ ድማ ንኹለን ጋንታታት ዝሓቖፈት ዓባይ ጉጅለ ባህሊ ቆይማ ካብ ግዜ ናብ ግዜ እናማዕበለት ከይዳ ብዘይ ከዓ ብዓይነ ስውራን ጥራይ ዝቖመት ነብሳ ዝኸኣለት ጉጅለ ባህሊ እውን ነይራያ። እታ ብደረጃ ኹለን ጋንታታት ስንኩላን ዝቖመት ዓባይ ጉጅለ ባህሊ ክሳብ ናብ ግንባራት እናተንቀሳቐሰት ንሓይልታት ተዘናግዕ ነይራያ። በዓል ሄዋን፣ ኢዮብ ሃብተኣብ፣ ኣጸደ መስፍን፣ ተስፋ ሚካኤል ሃይለ፣ ወዲ ጊለ፣ ወልደ ገርግሽ መስፍን፣ ቆራጽ እግሩ ወዲ ፖሊስ ኣብቲ እዋን ኣብ ባህላዊ ንጥፈታት ይዋስኡ ካብ ዝነበሩ ሓያሎ ብኣብነት ዝጥቀሱ እዮም። ኢደ ስራሓቱን ነቲ ስንኩላን ኣብ መዓልታዊ ህይወቶም ዘልዮም ቀሊል ዝመስል ግን ክትስእኖ ኸለኻ ኣገዳስነቱ ዝዓዝዝ መሳለጥያታት ኣብ ምፍራይ ልዑል ኣበርክቶ ነይርዎ። መቐረቢ መኣዲ ናይ ሙዚቃ መሳርሕታትን ምርኩስ ስንኩላንን ምፍራይ ምስናዕን ምጽጋንን ካልኦት ሓያሎ ኢደ ጥበባዊ ስራሓትን ይሰላሰል ነይሩ። በዓል ወዲ ምዕሽ፣ ሃብቶም ወዲ ባቴ ገለ ካብቶም ኣብዚ ናይ ኢደ ጥበብ ዓውዲ ዝነጥፉ ዝነበሩ እዮም። በዓል ተስፋ ገርግስ ድማ ኣብ ምዕራይ ሰዓት ተዋፊሮም ካብ ዝነበሩ ስንኩላን ተጠቀስቲ እዮም። ኣብ ውስን እዋን 5 ዝኾኑ ስንኩላን ናብ ቤይሩት ተላኢኾም ብዛዕባ ባምቡላ ማለት ሰብ ሰርሖ ኢድ ወይ እግሪ ስልጠና ወሲዶም ምስ ተመልሱ ናብ ኣሃዱ ኢደ ጥበብ ተመዲቦም ነቲ ኣብ ስንኩላን ዓብዪ ኣገዳስነት ዘለዎ ጸገማት ሰብ ሰርሖ መሓውር ፈቲሖሞ። እቲ ኻሊእ ኣብ ጀልሃንቲ ዓብዪ ኣቓልቦ ተዋሂብዎ ብተገዳስነት ተሰሪሕሉ ናብ ዓወት ዝበጽሐ ምጥፋእ መሃይምነት እዩ። ኣብ ጀልሃንቲ ደረጃ ስንክልንኡ ብዘይገድስ ብዘይ ጾታዊ ኣፈላላይ ኩሉ ስንኩል ዘይተምሃረ እንተኾይኑ ክምሃር፣ ዝተምሃረ እንተኾይኑ ድማ ክምህር ግድን ነይሩ። ዘይተምሃረ ክምህር ግድን እኳ እንተተባሃለ ኣብቲ ስንኩል ተገዳላይ ክቱር ድሌትን ተበግሶን ስለ ዝነበረ ጐስጓስ ዘልዮ ይነበረን። እቲ ክምሃር ዝወዓለ ስንኩል ኣብ ተዘማዲ ናይ ዕረፍቲ ጊዜኡ ነቲ ክምሃሮ ዝወዓለ ከጽንዕን ምስ ብጾቱ ክካተዓልን እዩ ዝርአ። ዝኣክል መጽሓፍቲ ዘለዋ ቤተ መጽሓፍቲ እውን ስለ ዝነበረት እቶም ኣብኡ ተማሂሮም መሃይምነት ዘጥፍኡ ስንኩላን ዝበዝሐ ናይ ዕረፍቲ ጊዜኦም ኣብኡ እዮም ዘጥፍእዎ። ከም በዓል ወዲ ሓደራ ዝተብሃሉ እሞ ኸዓ ካብ ቤተ መጽሓፍቲ ንምሳሕ እውን ኣይውፅን እዮም ነይሮም። ኣብ ኣኼባታት ኣብ ዝውሃብ ፖለቲካዊ ትምህርቲ ናይ ሕቶን መልስን መደባትን ርሱን ክትዓትን ይካየድ ስለ ዝነበረ ፍልጠት ብንባብ ከም ዝምዕብል ዝተረድኡ ገለ ስንኩላን ኣብ ቤተ መጽሓፍቲ ኣትዮም ብትግርኛ ዝተተርጎመ ናይ በዓል ሌኒንን ማርክስን መጽሓፍቲ ከማይሰትይዎ ነይሮም። ኣብ ፖለቲካዊ ትምህርቲ ንዘለዓል ሕቶ ብርእሰ ተኣማንነት ይምልሱ። ኣብ ርሱን ክትዓት ምስቶም ምሁራት ማዕረ ይካትዑ። ካብቶም ካብ ቤተ መጽሓፍቲ ዘይወፁ ሓደ ወልደ ሚካኤል ፍጡር ወዲ ሓደራ ሓደ መዓልቲ እዋን ምሳሕ ኣኺሉ ብጾቱ ናብቲ ቤተ መጽሓፍቲ ኸይዶም ንዓባተ መሳሕ ምስ በልዎ ኣነ ዳ እንታይ ምሳሕ ኣልይኒ ንለንን እንዴ ኽምሳሕ ውዒለ ዝበለሉ ኣጋጣሚ ነቲ ኣብ ስንኩላን ሰሪጹ ዝነበረ ክቱር ህርፋን ትምህርቲ ዘንጸባርቕ እዩ። እቲ መደብ ትምህርቲ ካብ ቀዳማይ ክሳብ 6ይ ክፍሊ ብስሩዕ ዝወሃብ ነይሩ። ኣብ መንጎ ስንኩላን ንሓድሕዶም ሓያል ናይ ምውዳር መንፈስ ስለ ዝነበረ ብሉጻት ኮይኖም ክወፁ ኣኽኢልዎም እዩ። ነቶም ቅድም ክብል ትምህርቲ ዝነበሮም ኮነ ኣብኡ ተማሂሮም ንፉዓት ኣንበብትን ጸሓፍትን ክኾኑ ዝበቕዑ ናይ ታይፒንግ ትምህርቲ እውን ይወሃብ ነይሩ እዩ። ኣብኡ ኣብ ውሽጢ ሓደ ደቕ ምን ዝበዝሐ ቃላት ሃረምን ዝብል ናይ ሓድሕድ ውድድር ስለ ዝነበረ ሓያሎ ብሉጻት ጸሓፍቲ ታይፒንግ ፈርዮም እዮም። ኣብ ዝተፈላለየ ከም እንዳ ዜና ክፍሊ ትምህርቲ እንዳ ምንቕራሕ ዝኣመሰለ ክፍልታት
ኣገልግሎት ታይፒንግ ይህቡ ካብ ዝነበሩ ኣባላት መብዛሕትኦም ካብ ቤት ትምህርቲ ታይፒንግ ዝፈረዩ እዮም። ኣብቲ ፈለማ ጽዑቕ ናይ ምዝላቕ እዋን ጀልሃንቲ ኣትዮም ቃልሲ ኣንጻር ባህሪ ምክያድ ኣሃዱ ኢሎም ዝጀመሩ 14 ጋንታታት ማለት ኣስታት 850 ስንኩላን እዮም። እዚ ብዝሒ ግን ነዊሕ ኣይቀጸለን። ኣብ 1980 እቶም ማህረምቲ ኢድ ጥራይ ዝነበሮም እሞ ኣብ ዝሓሸ ኩነታት ጥዕና ዝነበሩ እናተሰሓቡ ዳግማይ ናብ ግንባራት ከቲቶም ኣብ 81 ብተመሳሳሊ ካልኣይ ዙርያ ስለ ዝኸተቱ ኣብ ጀልሃንቲ ክሳብ መወዳታት ጸንሖ ስንኩላን ብዙሖም እናነከዩ ኸይዱ። ካብቶም ዳግማይ ንዓውደ ኹናት ዝኸተቱ ስንኩላን ተገድልቲ ገለ መስተንክራዊ ጅግንነት ፈጺሞም ተሰዊኦም፣ ገለ ዳግማይ ሰንኪሎም ድሕሪ ሕክምና ናብ ጀልሃንቲ ተመሊሶም ውፅአ መዓት ኮይኖም ነታ ዝሰንከሉላ ናጽነት ንምርኣይ ዝበቕዑ ድማ ውሑዳት ኣይኮኑን። እቲ ፈለማ ዝነደደ ምድረ በዳ ዝመስል ዝነበረ ጀልሃንቲን ከባቢኡን ስንኩላን ክነብሩሉ ምስ ጀመሩ ብፍላይ እቲ ጋንታታት ዝነብራሉ ከባቢታት ወትሩ ማይ ስለ ዘይፍለዮ እቲ ጀራዲኑን ተወሳኺ ጽባቐ ኮይንዎ ናብ ሓምላይ ተቐይሩ ናይ ኤሌክትሪክ መብራህቲ ተኣታቲዎ ዝተፈላለየ ኣዳራሻትን ኣባይትን ተሃኒፅዎ ናብ ሰብ ዝነብረሉ ዕሙር ሓውስ ከተማ ተቐይሩ። ተደጋጋሚ ወራራት ጸላኢ ብሓያል መኸተን ጽንዓትን ፈሺሉ ህዝባዊ ግንባር ላዕለዋይ ኢድ ኣብ ዝሓዘሉ መድረኽ ኣገዳስነት ጀልሃንቲ ስለ ዘብቅዐ ኣብኡ ተዓቒቡ ዝነበረ ህዝቢ ተምሃሮ ቤት ትምህርቲ ሰውራን ስንኩላንን ንቕሎ ናብ ሓራ ዝወፅእ ከባብታት ኤርትራ ኮይኑ ኣብ ወርሒ 6/1982 ስንኩላን ነታ ንልዕሊ 3 ዓመት ዝሃነፅ እዋን ዘማዕበልዋን ንሳውን ብግዲኣ ዝዕቐበቶምን ጀልሃንቲ ኮቦ ደርቢዮምላ ናብ መሬት ኤርትራ ድሕሪ ምእታው ኣብ ሃወልዕ ነዋርሕ ተቐሚጦም ብድሕሪ እዚ ናብ ዓራርብ ገዒዞም። በንጻር ጀልሃንቲ ዓራርብ ኣዝዩ በርህ ከበሳዊ ክሊማ ዘለዎ ቀዝሒ ዝወድቆ ቆራርን ማይ ኣብ ቀረባ ዝርከቦን ዓበይቲ ጎቦታትን ስንጭሮን ዝበዝሖ ከም በዓል ሰስሓን ኣህባይን ዝኣመሰለ እንስሳታት ዝነብራሉ ከባቢ እዩ። ዓራርብ ብጎቦታት ዝተኸበ ስለ ዝኾነ ደብዳብ ነፈርቲ ጸላኢ ዘይርክቦ ውሑስ ቦታ እዩ ነይሩ። ኣብ ዓራርብ ክሳብ ወርሒ 1982 7 ጋንታታት ብኸምቲ ኣብ ጀልሃንቲ ዝነበርኦ ቀጺለን። ረብሓ ናይቲ ስንኩላን ኣብ ጀልሃንቲ ዘጥረይዎ ሞያ ኣብ ዓራርብ ብግብሪ ተመስኪሩ። ኣብ ዓራርብ ዝተሃንፀ ዓበይቲ ኣዳራሻትን ኣባይትን ዝተፈላለየ ትካላት ዝሓቑ ህንጻታትን ኩሉ በዞም ስንኩላን እዩ ተነዲቑን ተሃኒጹን። ዳርጋ ንሓደ ዓመት ኢደ ስራሓትን ኣካደምያዊ ትምህርትን ካልእ ንጥፈታትን ቀጺሉ። ብድሕሪኡ ግን ብዘይካ ከቢድ ማህሰይቲ ዘለዎም ካልእ ኩሉ ናብ ክፍልታት ተመዲቡ በብዘጥረዮ ሞያን ኣካደምያዊ ትምህርትን ከገልግል ጀሚሩ። ኣብ ፋብሪካ ሽዳ፣ ኣብ ገራጃት፣ ኣብ ምውፋር፣ ኣብ እንዳ ስንቂ፣ እንዳ ጥዑሕና፣ ኣብ ምንቕቓሕ፣ ኣብ ክፍሊ ትምህርትን ካልኦት ክፍልታትን ተመዲቡ ብንጥፈት ዝዋሳእ ዝነበረ ኩሉ ኣእምራዊ ድኣ እምበር ኣካላዊ ስንክልና ከም ዘየለ ብግብሪ ዘረጋገጸ ጀልሃንቲ ዝሃነጸቶ ኤርትራዊ ስንኩል ተጋዳላይ እዩ። ኣብ ዘዝተመደቦ ስራሕ ኩሉ ብዘይደገፍ ካልኦት ነብሱ ኽኢሉ እናሰርሐ ንዓመታት ሃረር ዝበላን ስሊኣ እሰንከለላን ነፃነት ክርኢ ዝኸኣለ ጅግና ስንኩል ተጋዳላይ እምበኣርከስ ዝኸበርኩም ተኸታተልቲ ቡያ ሚድያ ኣብ ቀጻሊ ኣብ ተመሳሳሊ ኣርእስቲ ካልእ ትሕዝቶ ዘለዎ መደብ ሒዝና ክሳብ እንራኸብ ንሎሚ ወድሓንኩም።